ጉጅለ ፋሽት ኣብዪ ኣሕመድ ኣብ ልዕሊ ህዝቢ ትግራይ ብሰንኪ ዝፈጸሞ ጆኖሳይዳዊ ኩናት ኢትዮጵያ ብቁጠባዊ ፖለቲካውን ዲፕሎማስያውን ተነጽሎ በፂሕዋ ምህላው ዝኣመነ ፋሽሽ ደመቀ መኮንን ብሽም ኣሸንዳ ብዝተፀውዐ በዓል ተረኺቡ ብዘመሓላለፎ መልእኽቲ ብተስፋሕፋሕቲ ሓይልታት ኣምሓራ ዝጭፍጨፍ ዘሎ ህዝቢ ምዕራብ ትግራይ ብምርሳዕ ኣብቲ ናፃ ዝወፀ መሬት ትግራይ ኣትዩ ዳግማይ ጆኖሳይድ ንምፍጻም ከም ዝተዳለወ ገሊጹ። ይሄ ወራሪ ሃይል ወሮ የያዛቸውን ኣካባቢዎች መከላከያ ሰራዊታችን ሁሉም ኣቅማችን ኣይፈቅድላች። መንግስትን ሰራዊትን ትግራይ ንሰላም ዝሃቦ ዕድል ካብ ኣፍ ደገ ኣዲስ ኣበባ ሰራዊት ትግራይ ዝሓዘ መሬት ክለቅቕ ኣለዎ ዝብል ሓድሽ ኣጀንዳ ክፈጥር ዝሞከረ ፋሽሽ ደመቀ መኮንን ሰራዊት ትግራይ ንዘተ ሰላም ዕድል ሂቡ ዝለቀቆም ከባብታት ዓፋርን ኣምሓራን ክዝክር ኣይከኣልን። ህዝቢ ትግራይ ካብ መሬት ኣጥፊኡ ሓድሽ ኣምሓራዊ ታሪክን ባህልን ንምፍጣር ላሕ ዝብል ዘሎ ገባቲ ሓይሊ ኣምሓራ ብምውካል ፈኸራ ከስምዕ ዝተረኣየ ደመቀ መኮንን መሰል ህዝቢ ትግራይ ናበ ንውር ክንምልስ ተዳሊና ኣለና ክብል ቀይዑ። ህዝቢ ትግራይ ንምፅናት ዘካይዶም ኩሎም ዓይነታት ፈተነ ይብርዑን ምህላዎም ኣብ ቅድሚ ዓይኒ ይዕዘብ ዘሎ ፋሽሽ ደመቀ መኮነን ሓሰን ምስሊ ኣኺኡ ፋሽሽት ኣብዪ ኣሕመድ ዓሊ ተሓባቢሮም ውልቀ መላኺ ኢሳያስ ኣፈወርቂ ዓዲሞም ኢትዮጵያ ከም ዘጥፍኡ ብምኽሓድ እታ ኩሉ ዓይነት ውርደት ዝተሸከመት ሃገር ምስ መንግስቲ ትግራይ ከተሓሕዛ ፈቲኑ። ሃገራችን ለውጭ ተጋላጭነት እንድትበቃ የጭካኔ ክንዱን ያሳረፈ ሁሉም ማዕዘናት ተጋላጭነቷ እንዲጨምር በማድረግ ጉዳይ ሰላም ኣብ ልዕሊ ህዝቢ ትግራይ ከም መናውሒ ስቃይን ስልቲ ምድኻምን ይጥቀምሉ ዘሎ እቲ ጉጅለ ፋሽሽ ደመቀ መኮንን ድማ ኣብቲ በዓል ፍቅሪ ተረኺቡ ፅልእን ኩናትን ክሰብኽ ተረኣዩ። ኣብ መሬት ዘየለ ሰላም ብምስባኽ ብዝተፈላለዩ ኣንፈታት ሰራዊቱ ከቀራርብን እድን እግርን ትግራይ ኣሲሩ ብዘይ ቅድመ ኩነት ኮፍ ኢልና ንዛተ ክብል ምዝራቡ መርኣያ ፋሽሽትነቱ ኣመስኪሩ። 16/2014 ዓ.ም ቅዋም መንግስቲ ትግራይ ሒዙ ዝወፀ መፅሔት ዘአፍሪካን ሪፖርት መንግስቲ ትግራይ ንሰላም ዝሃቦ ዕድልን ግዜን እኹል እኳ እንተኾነ ቅዋም ጉጅለ ፋሽስትን ጉጅለ ፋሽት ኣብዪ ኣሕመድ ነቲ ዘተ ከማእኸል ዝሓረዮ ኦሊሰንጎ ኦበሳንጆን ፍልልያት ብዘተ ሰላም ምዕለብ ከይርክብ ዓጊቶምዎ ምህላዎም ኣመላኺቱ። እነዚህን ቦታዎች ከዚህ በላይም ይዞ መቆየት ኣይፈቀድም።